تسفاي محريم في حرام نزيت رسع درفم عود قال سنام سلام زخبركم تخطيت مدبنا لومي نابتناي قال ساغرو منت فقر هاجرن زنصبارو قلو ورق او غزي كنملسكم ينام ابز مدبنا نحد كابتن ببلص دمصون سمعت زملኦ ግጥምታቱን ልብ ህዝቢ ኤርትራ ዝማረኸም ስነጥበባዊ ተስፋይ መሐር في حرام ሓንቲ ካፕተን ህያው ደርፍታቱ ዓወት ቃል ስናም ብዕምቆት ክንደስሲናም እዛ ደርፊ ሓንቲ ካፕተን ኣብ ሰውራ ኤርትራ ንህዝብን ሰራዊትን ዘበራትዓም ተስፋ ዘርአን ንዓወት ዘበስራን ደርፊያ ነይራም من يوم تسفاي محر في حرام تسفاي محريم ወይ ከምቲ ብዙሓት ዝፈልጦ في حرام ኣብ ስነ ጥበብ ኤርትራ ስሙ ብወርቂ ጽሓፈ ድምጻዊ ገጣምን ኣዋሃድ ዜማን እዩ ካብ ንኡስ ዕድሚኡ ጀሚሩ ኣብ ዓውዱ ሙዚቃ ዝተጸምደ ተስፋይ በትፍሉይ ዝኾነ ናይ ድምጽ ቅዲኡን ንልብስ ትንክፍ ግጥምታቱን ኣብ ልቢ ብዙሓት ኤርትራውያን ክነግስ ክኢሉ እዩ ህይወቱ ምስ ሙዚቃ ስለ ዝዓበየ እቲ ኣብ ውሽጡ ዝተሓበአም ናይ ሙዚቃ ተውህብኡ ክምህዝን ክደርፍን ዕድል ረኪቡ ተስፋይ ንሙዚቃ ከም ኩሉ ነገር ኣብ ህይወቱ ገይሩ ዝርእዮም ፍቅሪም ሓጎስ ቃልሲ ዓወትን ጽንዓትን ተስፋይ ማሕሪም ኣብቲ ናይ ቃልሲ እዋን እውን ከም ሓደ ተጋዳላይ መጠን ኣብ ባህላዊ ጉጅለታት ህዝባዊ ግንባር ሓርነት ኤርትራ ብምስታፍ ዓባብርክቶ ገይሩ እዩ እዞም ባህላዊ ጉጅለታት እንተጋደልቲ ኣብ ግንባር ብምኻድም ዘዘናግዓን ዘተባብዓን ጥራይ ዘይኮነስን ንህዝቢ ብዛዕባ ዓላማ ሰውራ ንምምሃርን ንቃልሲ ንምልዓልን ዝዓለመ ዓብ ተራ ነይሩወን ተስፋይ في حرام كأم حدا كابتوم كان دعون زن ጉጅለታት ኮይኑ በተመሳጥ ድምጹ ንኹሉ ይገርምን የዘናግዕ ነበረም ዓወት ቃልስናም ደርፍ ተስፋን ጽንዓትን እቲ ዓወት ቃልስና ዝርእሳ ደርፊ ሓንቲ ካፕተን ኣብ ታሪኽ ሰውራ ኤርትራ ፍሉይ ቦታ ዘለዎን ደርፍታት እያ እዛ ደርፊ ድሕርቲ ህዝባዊ ግንባር ኣብ ልዕልቲ በኸቢድ ኣጽዋር ዝተዓጥቀም ሰራዊት ኢትዮጵያ ኣብ ሻውዓይ ወራር ዝተጎናጸፎ ታሪኻዊ ዓወት ዝወጸት እያ እዚ ዓወት እዚ ኸኣም ነቲ ምዝላቕ ተባሂሉ ዝፍለጥ ስትራቴጂካዊ ምዝላቕ ስዒቡም ዝመፀ ብምዃኑ ንመንፈስ ተጋደልትን ህዝብን ዝለዓለ መነቓቕሒ ኮይኑዎ ነይሩ ዓወት ቃልስና ኣብ ከም ዝኣመሰለ ወሳኒ እዋን ክፍጠር እንከሎም እንተጋዳላይ ሓይሉ ክዕፅፍ ንህዝቢ ኸኣም ብተስፋ ክፅበ ምእንቲ ክትገብር ዝዓለመም ደርፊ እዩ ነይሩ እታ ደርፊ ከም መብረቕ ኣብ ኩሉ ኩርናዓት ኤርትራ ተዘርጊሓም ካብ ቃልሲ ጀሚራ ክሳብ ድሕሪ ናጽነትን ወኣዝዩ ብዙሕ ሃገራዊ በዓላትን ኣጋጣሚታትን ከዝየም ጸንሐት ደርፊ እያ تنتنا قطمن ملأختن عود قالسنام እዛ ደርፊ ብሓያልን ስምዒትን ዝመልኦ መግለፂታት ሰነደትያም ሓደ ካብቲ ቀንዲ መልእኽትታታም እቲ ቃልሲ በቲ ዝኽፈል ዘሎ ክቡር መስዋዕቲ ደም ተጋደልቲ ከም ዘዕወት ዘረጋግጽ ምዃኑ እዩ ዓወት ቃልስና ብደምና ምስ ውፁእ ሓፋሽ ህዝብና ዝመፀ ይምፃእ ወራሪ ኣብ ባርዕ ሰውራ ሓራሪ ጭርና ውፁእ ሓፋሽ ሓፂነት ከሎም ተደራቢ ሓይልኸም እንታይ ያኸተሎም ተበራበር ሓፋሽ ሻምላ ኻልዑሎም ታሪክ ክፍጸም ይጌና ኣብ ውሽጢ መስርሕና ዘግጥ መዚም ነቲ ኣብቲ እዋን ዝነበረ ኩነታት ብንጹር የስእል እቲ ጸላኢ ብኸቢድ ብረት ተዓጢቑ ንህዝቢ ኤርትራ ከጥፍእ ይመጸሉ ኣብ ዝነበረ እዋን እታ ደርፊ ንህዝቢ ተበራበር ሓፋሽ ሻምላ ኻልዑሎም ታሪክ ክፍጸም ይጌና ኣብ ውሽጢ መስርሕና ብምባል ናይ ቃልሲ ጻውዒት ተቕርብ እቲ ዝለዓለ መልእኽቲ ግን እቲ ዓወት በቲ ዝኸፈሎ ዘሎ ደም ጀጋኑ ከም ዘረጋግጽ እቲ ህቦ መተኣማመን እዩ እዚ ኸኣ እንተጋደልቲ መስዋዕትኩም ኮንቲ ኮነን ዝብል መልእኽቲ የመሓላልፈሎም ነበረም እቲ ዝመፀ ይምፃእ ወራሪ ኣብ ባርዕ ሰውራ ሓራር ዝብል መስርሕ ከኣም ነቲ ዘይስገር ዝመስል ሓይሊ ጸላኢ ከም ዝድምስስ ዘመልክት ብምንባሩ ንመንፈስ ተዋጋእቲ ዘበርትዕ ሓይሊ ነይርዎም ሙዚቃዊ ቅዲ ዓወት ቃልስና ሙዚቃ ናይ ሰውራ ኤርትራ ፍሉይ ቅዲ ዝነበሮ እዩ እቲ ዜማ ካብ ባህላዊ ዜማታት ኤርትራ ዝተወርሰ ኮይኑ ምስ ዘመናዊ መሳርሒታት ሙዚቃ ተደሚሩ ንኹሉ ወለዶ ዝማርኽ ቅዲ ፈጢሩ ነይሩ ዓወት ቃልስና እውን በዚ ቅዲ እዚ ዝተሰርሐት እያ እቲ ዜማ ብሓደ ወገን ጽንዓትን ተጋድሎን ዝገልጽ ኮይኑ በቲ ካልእ ወገን ከዓ ንዓወት ዘበስርን እንዳንስ ዝዕድምን ሓያል ሪትም ዝነበሮ እዩ እቲ ድምፂ ናይ ተስፋይ መሐር في حرام መስቲ ናይ ቃልሲ ሃዋህው ዝኸይድ ሓያል ስምዒትን ዝመልኦም ብምንባሩ ነቲ መልእኽቲ ናይታ ደርፊ ብዝግባእ ከም ዝበጽሕ ገይርዎ እዩ እቲ ኣጠቓቕማ ናይ ከበሮ ክራርን ካልኦት ባህላዊ መሳርሒታትን ምስ ዘመናዊ ጊታርን ኪቦርድን ተደሚሩ ነታ ደርፊ ፍሉይ መቐረት ሂብዋ እዩ ጽልዋ ዓወት ቃልስና ኣብ ህዝብን ሰውራን ዓወት ቃልስና ካብ ሓንቲ ደርፍን ላዕልያ ነይራ ንሳ መበራትዑ ቃልሲ መንጭ መነቓቕሕን ሓይሊ መንፈስን እያ ነይራ ኣብቲ ዝበዝሕም ሰብ ሬድዮ ጥራይ ዝሰምዓሉ ዝነበረ እዋን እዛ ደርፊ ኣብ ድምፂ ሓፋሽ ኤርትራ ክትመሓላለፍን ከላ ኣብ ነፍሲ ወከፍ ኤርትራዊ ፍሉይ ስምዒት ትፈጥር ነይራ
እንተጋደልቲ ኣብቲ መሪር ከቢድን ናይ ግንባር ህይወት ዛደርፊ ከም ጸባየ ነይራ ንመንፈሶም ተሐድስ ንጽንዓቶም ተበርትዕ መስዋዕቶም ከዓ ትርጉም ትህብ ነይራ ሓደ ተጋዳላይ ነዛ ደርፊ ሰሚዑ እዚ ኩሉ ጻዕርና ዓወት ከም ዘሎ ኣሚንና ንቕድሚት ንስጉም ነበርና ክብል ይገልጽ ንህዝቢ ኣብ ውሽጢ ዓድና ብስደትን ዝነብር ህዝቢ ኤርትራ ዓወት ቃልስና ተስፋ ትህብን ንቓልሲ ዘለዎ ደገፍ ከም ዝቕጽል ትገብርን እያ ነይራ እታ ደርፊ ነቲ ኣብ መንጎ ህዝብን ሰራዊትን ዝነበረ ሓድነትን ብምትእሳር ዘንጸባርቕ ምልክት እያ ነይራ ተስፋይ ፊሕራ ድሕሪ ናጽነት ተስፋይ መሓር ፊሕራ ድሕሪ ናጽነት እውን ኣብ ዓውዲ ስነ ጥበብ ዘለዎ ተራ ብምቕጻል ብዙሓት ሓደስ ስራሓት ኣቕሪቡ እዩ እቲ ኣብ እዋን ቃልሲ ዝነበሮ መንፈስን ፍቕርን ሃገርን ኣብተን ድሕሪ ናጽነት ዘይመን ደርፍታት እውን ይንጸባረቕ እዩ ንሱም ሎሚ እውን ከም ሓደ ካብቶም ህያው ኣይኮናት ናይ ሙዚቃ ኤርትራ ኮይኑ ንብዙሓት መንእስያት ከም ኣብነት ይውሰድ መደምደምታ ዓወት ቃልስና ሓንቲ ደርፊ ጥራይ ዘይኮነት ታሪኽ ሓደ ህዝቢ ጽንዓት ሓደ ሰውራን ተስፋ ሓንቲ ሃገርን ዝሓዘለት መዝገቢያ ተስፋይ መሓር ፊሕራ ከዓ በቲ መወዳድር ዘይብሉ ስነ ጥበባዊ ክእለቱ ነዚ ታሪኽ እዚ ኣብ ልቢ ወለዶታት ክነብር ገይርዎ እዩ እዛ ደርፊ ዘለዓለም ዓወት ቃልስና ብደምናዩ ዘረጋግጥ ዝብል ዘይድገም ሓቅና ዘከረት ክትነብር እያ ክሳብ ብኻልእ ኣርስቲ ኣብ ዝመጽእ ሰሙን ንራኸብ ሰሰናይ ንመነየልኩም